እዛ ቪድዮ እዚኣ ብዛዕባ እዞም ግብረ ሸበራውያን ካበይ መጺኦም፣ ናይ ብሓቂ ኣስላም ድዮም ክንዛረብ ኢና። ሓደ ነገር ክርዳእኩም ዘለዎ፣ ኣስላም ኩሎም ከምዚ ክርስትያን፣ ሓደ ክርስትያን ቀቲልካ ዝጽደቕ ከም ዝኾነ ተዝኣምኑ ነይሮም፣ ኣብ ዓለም ሓደ ሰብ ኣይምተረፈን። እዚ ክትፈልጥዎ ክትኽእሉ ኣለኩም። ካልእ ከላይ እዞም ግብረ ሸበራውያን ካበይ መጺኦም ዝብል እዩ። ማለት ብዙሕ ሰብ ስለ ዘይተረድኦ ዘሎ ክነረድኦስ ኣገዳሲ እዩ። ከም ክርስትና መጠን ከላይ እቲ ሓቂ እንታይ ይመስል ተተዛረብናሲ ጽቡቕ እዩ። መጽሓፍ ቅዱስ ከላይ ሓቂ ተዛረቡ እዩ ዝብል። ቀደም ሕብረት ሶቭየት ሲ ምስ ኣሜሪካ ኣብ ዝሑል ኲናት ዓለም ኣብ ተጸሚዳትሉ ዝነበረት ግዜ ናብ ኣፍጋኒስታን ከይዶም ነይሮም፣ ኣፍጋኒስታን ክሕዝዋ። ኣብዚ ግዜ እዚ ኣሜሪካውያን እንታይ ገይሮም መሲልኩም? ምስ ስዑድ ዓረብ ተሻሪኾም፣ ምስ ፓኪስታን ተሻሪኾም ነዞም ሙጃሂዲን ዝበሃሉ ግሩፕ ፈጢሮሞም። እዚኦም ሙጃሂዲን ዝበሃሉ ምስ ተፈጠሩ ምስ መን ተቃሊሶም መሲልኩም ሽዑ? ምስ ሕብረት ሶቭየት። ኣብዚ ግዜ እዚ ድማ ሕብረት ሶቭየት ተሳዒራ ምስ ወጸት ካብ ኣፍጋኒስታን፣ እዞም ሙጃሂዲን ዝበሃሉ ጸኒሖም ፍንጭልጭል ኢሎም ገሊኦም ናብ ኣልቃዒዳ ኣትዮም ማለት እዩ። ካብዚኦም በዓል መን ነይሮም? በዓል ቢንላዲን። በዓል ቢንላዲን ሕጂ እንታይ መሲልኩም? ቢንላዲን ገለሲ ሓደ ኖርማል ሰብ ኣይኮነን። ቢንላዲን ኣብ ዓለምና ካብቶም ዝሃፍተሙ ስድራ እዮም ዘለውዎ። ብፍላይ ኣብ ስዑድ ዓረብ ካብቶም ዝሃፍተሙ እዩ። ሕጂ ከምዚ ስቕ ኢሉ ካብ ሸጓሹግ ገለ ዝወጸ ሰብ ኣይኮነን። ሕጂ ብዝኾነ ኣብዚ ግዜ እዚኦም እዞም ኣልቃዒዳ ዝበሃሉ ፈልፊሎም ካብቲ ዝነበረሲ ተፈንጪሎም ናቶም ሰሪሖም ማለት እዩ። መብዛሕትኡ እዚ ትርእይዎ ዘለኹም ዳዕሽ ዝበሃል ገለ ዝበሃል ኣልሸባብ ኢልካ ኩሉ ብድሕሪኡ ዝመጸ እዩ። ብድሕሪኡ ካብኦም ተፈናጪሎም ተፈናጪሎም ዝተሰርሑ እዮም። መጀመርታ ግን ካበዮም ተበጊሶም መሲልኩም? ከምዚ ዝበልኩም ብስዑዲ፣ ብፓኪስታን፣ ብኣሜሪካ ተጎስጒሶም። እዚ ኣነ ዝብሎ ዘለኹ ኣይኮነን። ባዕላ ሂለሪ ክሊንተን ዝበለቶ ኣሎ። ኣብ መወዳእታ ቪድዮ ክገድፈልኩም እየ። ባዕላ ዝበለቶ እዩ። ሙጃሂዲን ባዕሎም ከም ዝሰርሕዎ ሲ፣ ባዕላ ሲ፣ እዞም ሕጂ ንቃለሶም ዘለና ሲ ቀደም ባዕልና ኢና ሰሪሕናዮም ኢላ ትዛረብ እያ። ኣነ ዝብሎ ዘለኹ ኣይኮነን። ሕጂ ኩሉ ግዜ እንተሓሲብኩም ኮይንኩም ሓደ ነገር ኣሎ። እንተስተውዒልኩም ኮይንኩም ማለት እዩ። ንሱ ኸላይ እዚኦም ግብረ ሸበራውያን ሲ ኩሉ ግዜ ነተን ኣሜሪካ ዘይድግፈን ሃገራት፣ እተን ኣሜሪካ ዘይድግፈን ሃገራት ንዕኦም እዮም ዝቃለሱ። ማለት ኣብኡ እዮም ኮፍ ዝብሉ፣ ኣብቲ ቦታታት እቲ። ስለምንታይ ናብ ሰዳም ሑሴን ክኸዱ ከለዉስ ሕጂ ብዙሕ ሰብ እንታይ ድዩ ዝብል፣ ምስኦም ሰርሕ ነይሩ ወይ ክብል እዩ። ብዙሕ ሰብ ሓሶት እዩ፣ ግን ኩሉ ጆክ እዩ እዚ። ምኽንያቱ ኣብቲ ግዜ ናይ ሰዳም ሑሴን ኣብ ጥቕኡ ይነበሩን። ፕላስ ሰዳም ሑሴን ንዕኦም ኣይድግፎምን እዩ ነይሩ። ቀንዲ ቢንላዲን ንሱዳን መሰደዲኡ ከማን ምስ ሰዳም ሑሴን ስለ ዘይፋቶ ዝነበረ እዩ። ምኽንያቱ ንሰዳም ሑሴን ባዕለይ ክቃለሶ ኣለኒ፣ ባዕለይ ክዋግኦ ኣለኒ፣ ምስ ኩዌት ክጋጠም ከሎስ ኣነ ኣንጻሩ ክጋጠም ኣለኒ ኢሉ። ሽዑ ኣብቲ ናይ ኩዌት ዝነበረ ውግእ ማለት እዩ። ስዑድ ዓረብ ድማ ነዚ ስለ ዘይተሰማምዓትሉ ንቢንላዲን ወረቐቱ ወይ ናሽናሊቲ ናይ ስዑድ ዓረብ ዝነበሮ ኣግዲፋቶ ማለት እዩ። ሽዑ ምስ ተገደፈ ኣብ ካልኦት ሃገራት ተሰዲዱ ማለት እዩ። ሕጂ ቀንዲ ሕሰብዎ፣ ቀንዲ መሰደዲኡ ናብ ሱዳን መእተዊ ቢንላዲን ሲ ምስ ሰዳም ሑሴን ስለ ክዋጋእ ስለ ዝደለየ፣ ስዑድ ዓረብ ኣይትዋጋእን ኢኻ፣ ኣሜሪካ ክትዋጋእ እያ ኣብ ናይ ኩዌት ውግእ ሲ፣ ኣሜሪካ እምበር ንስኻ ጉዳይካ ኣይኮነን ስለ ዝበልዎ እዩ። ምኽንያቱ ኩዌት ክትዋጋእ ከላ ምስ ዒራቕ ሲ ኣነ ክኣቱ ኣለኒ፣ ምስ ሰዳም ክጋጠም ክዋግኦ ኣለኒ ንሰዳም ኢሉ ምስቲኦም ብጾቱ ገይሩ ማለት እዩ። ሕጂ ካብዚ ዝተበገሱ እዮም ገለ። እዚ ስቕ ኢልካ ከምዚ እንታይ ዝበሃል ገለ ኣይኮነን፣ ከምዚ ሕቡእ ነገር ኣይኮነን። ረኣይዎም፣ ኣብ ሲርያ ነይሮም፣ ኣብ ኣፍጋኒስታን ነይሮም፣ ኣብ ሶማል ነይሮም፣ ኣብ ሊብያ ነይሮም። ረኣይዎ፣ እዚአን ሃገራት እዚአን ከ እተን ኣሜሪካ ንኽተጥፍአን ቅድሚ ክንደይ ዓመታት ኣብ ወረቐት ዝጸሓፈቶም እያ። ካልእ ሕጂ ብሕጂ ክጠፍኡ ተሪፎም ዘለዉ መን መሲልኩም? ካብዚ ቅድሚ ሕጂ ኣሜሪካ ሰሪዓቶም ዘይጠፍኡ ክልተ ሃገራት ጥራይ እየን ተሪፈን ዘለዋ። መን መን እየን ትፈልጡ እስከ? ሊባኖን and ኢራን። እዚአን ክልተ ሃገራት እየን ተሪፈን ዘለዋ። እተን ካልእ ብምልአን ተደምሲሰን እየን። ብምልአን ሓዊ እቶምለን እዮም። ስለምንታይ እትዮምለን? ዳዕሽ ስለ ዝነበሩ ይኮነ፣ ምስ ኣልቃዒዳ ክሰርሑ ስለ ዝደለዩ ይኮነ፣ ገለ ይኮነ። ካልእ ታሽሙ እዩ ዘለዎ። እዚኦም ሰባት እዚኦም መብዛሕትኦም ሰዳም ሑሴን ንኣሜሪካ ይፈትዎም እዩ ነይሩ። ማለት ኣብቲ መጀመርታ ምሕዝነት ነይርዎ፣ ንደሓር ግን ምስዞም እስራኤል ዝበሃሉ ሕንሕነ ምስ ሓዞ ካብኡ እዩ ጀሚሩ እቲ ተመልከተለይ። ናይ ቀዛፊ ድማ ልክዕ ከምኡ ዓይነት እዩ። ናይ ሲርያ ከላይ ልክዕ ከምኡ ዓይነት እዩ። እዚኦም ጀጋኑ እዮም። እዚኦም ዝጠፍኡ ብኣሜሪካ ብምልኦም ጀጋኑ እዮም። ምኽንያቱ ኩሎም ኣንጻር ኣሜሪካ ደው ዝበሉ እዮም። ኩሎም ማዕኮር ኣሜሪካ ይንልሕስን ኢና ዝበሉ ሰባት እዮም። ስዑድ ዓረብ ግን ሓንቲ ካብቶም መዓኮር ናይ ኣሜሪካ ስለ ትልሕስ ንሳያ ነዞም ተሮሪስት ተጥርዮም። እሳ ቱርኪ ገለ እዚአን እየን ተሓባቢረን ዘጥርዮም። እዚኦም ሕጂ መብዛሕትኦም ንፍልስጤም ዘይሕግዙ፣ ንፍልስጤም ዘይድግፉ ገለ ዝብሉ ዘለዉ ብዙሓት ንስዑድ ዓረብ ከምዚ ኢሎም ዝጥምትዋ ዘለዉ ስለ ዘይርድኦም እዩ እምበር ስዑድ ዓረብ ቀደም እያ ሸይጣቶም ንዓረብ። ቀደም እያ ነዞም ምስልምና ዝበሃሉ ሸይጣቶም። ስዑድ ዓረብ ናይ ኣሜሪካ እያ። ምስ ኣሜሪካ እያ ሰሪሓ ክንደይ ዓመት። I don't know፣ ኣብ መወዳእታ ናበይ እያ ትኸይድ ሕጂ? Who knows? ምክንያቱ እቲ ህዝቢ ክለዓል ከሎ ኩሉ ግዜ ኣንፈቶም ይቕይሩ እዮም። ንዖም ከላይ ክልክምዎም ስለ ዝኽእሉ። ግብፂ ድማ ከምኡ። ተዘይኮይኑ ብምልኦም እዚኦም ተሮሪስት ኢልካ ገለ ብምልኦም መጀመርትኦም ብኣሜሪካ ተሰርሑ እዮም፣ ናይ ኣሜሪካ እዮም። ኩሎም ከላይ ነተን ኣሜሪካ ዘይድግፈን ሃገራት ከጥቅዑ እዮም ተፈጢሮም። ረኣይዎ ባዕልኹም። ኣበይ ነይሮም? ኣብቲ ኣሜሪካ ወርቂ ክሰርቀሉ ትደሊ ሃገራት። Create the problem we're now fighting. How? Because when the Soviet Union invaded Afghanistan, we had this brilliant idea that we were gonna come to Pakistan and create a force of mujahideen, equip them with Stinger missiles and everything else to go after the Soviets inside Afghanistan. And we were successful. The Soviets left Afghanistan, and then we said, "Great, goodbye," leaving these trained people who were fanatical in Afghanistan and Pakistan, leaving them well armed, creating a mess, frankly, that at the time we didn't really recognize. We were just so happy to see the Soviet Union fall, and we thought, "Okay, fine, we're okay now. Everything's gonna be so much better." Now you look back, the people we're fighting today, we were supporting in the fight against the Soviets.